ዓመት እዚኣ ዝመቀረት ዓመት ክትኮነልና እንዳተመነኹ፣ ነቲ በዚ ቅንያት ዝተወለደ ጎይታናን መድሓኒናን የሱስ ክርስቶስ ዝተወለደሉ ቅንያት ልደት ኢና ዘለና። ክቡራት ተኸታተልቲ መደብና፣ እምበኣር ስነ ጥበባውያን ሃገርና ኣብ ገዝኦም ከይድና ንገሊኦም በጊዕ፣ ንገሊኦም ፓናቶነ፣ ንገሊኦም ክልቲኡ፣ ንገሊኦም እውን ገለ ሽልማት ሒዝናሎም ኢና ንኸይድ ዘለና። ክቡራት ተኸታተልትና። እንቋዕ ናብ በዓል ልደት ብሰላም ኣብጽሓና እንዳበልኩ፣ ካብ ህድሞና ነባሪት ህያባት ልደት ሒዘ እየ ዝጓዓዝ ዘለኹ። ክቡራት ተኸታተልቲ መደብና፣ ሕጂ ድማ ምስዚ ትርእይዎ ዘለኹም ጋሻና ሙሉእ መዓልቲ ክንደልዮ ውዒልና፣ ኩሉ ከባቢ ኣስመራ ደሊና ስኢንናዮ፣ ኣብ ገዝኡ ስኢንናዮ፣ ኣብ ጃርዲኖ ኬክ ክበልዕ ከም ዘሎ ሰሚዕና ኢና መጺና ዘለና። ክቡራት ተኸታተልቲ መደብና፣ ከምዚ ትርእዩኒ ዘለኹም ፓናቶነ ሒዘ፣ ሓንቲ እውን ጊፍት ሒዘሉ መጺአ ኣለኹ። ኤርሚ ሓወይ፣ እንቋዕ ናብ በዓል ልደት ብሰላም ኣብጽሓና። ኣሜን ዓይነይ። ኤርሚ ሽኮር፣ ደሓን ዶ? Thank you. ከመይ? እንቋዕ ናብ በዓል ልደት ኣብጽሓና ኤርሚ ሓወይ፣ ካብ ህድሞና ነባሪት እዚኣ ፓናቶነ። Thank you ዓይነይ። ኣበይ ኢኻ ውዒልካ? ስጋብ ጽልምት ደሊ ውዒልናካ ስኢንናካ። ስቱድዮ ጻፈፍ ስራሕ ነይርኒ ኣጋጣሚ፣ ኣብኡ ውዒለ ሙሉእ መዓልቲ። ኣብዚኣ ኬክ በሊዐ ገዛ ክኸይድ እንዳበልኩ ከለኹ ከኣ ኣርኪብኩም እዚኣ ማለት እዩ። ስቱድዮ ዳ ኤርሚ ሓወይ፣ ሓድሽ ስራሓት ትሰርሕ ኣለኻ ዲኻ? ናይ ሓድሽ ዓመት ኣብዚ 2022 ማለት እዩ። እወ፣ ካሚንግ ሱን ጽዒና ኣለና። ሓዳሽ ደርፊ? እወ፣ ሓዳሽ ደርፊ ሰሪሕና ኣለና። ኣብዚ ቅሩብ መዓልታት ከኣ ንዝርግሓ። ኣብ ህዝቢ ክትዝርግሓ። እንታይ ትብል ደርፊ እያ ኤርሚ ሓወይ? ዓለም ዓለመይ። ዓለም ዓለመይ። ጽቡቕ፣ ክንጽበ ኢና ኤርሚ ሓወይ። ደጊመ ደጋጊመ እንቋዕ ናብ በዓል ልደት ብሰላም ኣብጽሓካ እንዳበልኩ ኤርሚ ሓወይ። ደጊመ ደጋጊመ ኣብ ኩሉ ኩርናዓት ዓለም ኮንኩም ትከታተሉኒ ዘለኹም፣ እንቋዕ ናብ በዓል ልደት ብሰላም ኣብጽሓና። ወትሩ ምርጫኹም፣ ወትሩ ምርጫኹም ህድሞና ነባሪት ይኹን። ላይክ ኤንድ ሳብስክራይብ ኣይትረስዑ። ቴንክ ዩ። ኤርሚ ሓወይ፣ ተራኺብና ኩልና ግድን ሕቶታት ክሓተካ እየ። ሓራይ፣ ጸገም የለን። እዚኣ በሊ ብልዕለይ፣ እዚኣ ካብ ሓዝክለይ፣ ሓራይ፣ ካብ ሃብክኒ። ይቐበለካ። ጠምየ ኢኻ ደለኹ፣ ንዓኻ ክደሊ ውዒለ። ሓራይ ኤርሚ ሓወይ፣ ደመት ትብል ደርፍኻ ልዕሊ 5 ሚልዮን ተራእያ። እንታይ ፍሉይነታ? እዋይ። እንዴ፣ ማለትሲ፣ ኣነ ብዓቕመይ፣ እቲ ዓቕመይ ደፍቅዶ፣ እቲ ክገብሮ ይኽእል እየ ድብል ናይ ሓይሊ ቦይ ይቃለሰሉ እየ ነቲ ስራሕ። ጽቡቕ ክኾነለይ ይደሊ። ጽቡቕ ክረኣየለይ ይደሊ። እቲ ስራሕ ከኣ ትኽክል ስራሕ ክኸውን ይደሊ። ብኸምኡ ሓሲበ ከኣ ሰርሖ። እቲ ልዕሊ 5 ሚልዮን ምኻድ፣ ልዕሊ 4 ሚልዮን ምኻድ፣ ልዕሊ 3 ሚልዮን ምኻድ፣ ልዕሊ ዝኾነ ይኹን ምኻድን ምጉዳልን ግን ኣብቲ ኣስተማቓሪ እዩ ዝውሰን። እምበር ንስኻ እቲ ስራሕካ ክስምዓልካ፣ ጽቡቕ ክኾነልካ ናይ መወዳእታ። ምሽ እቶም ክትገብሮም ዘለካ ነገር፣ እቶም ዓቕምኻ ተወፍዮም ነገራት ኣብቲ በጺሕካዮ ዘላ ደረጃ ማለት እዩ። ኣብኡ ደው ትብል ማለት ኣይኮነን። ካብ ግዜ ናብ ግዜ ጎደሎታትካ እንዳተኣረምካ፣ ክትውስኾ ዝግባኣካ እንዳወሰኽካ ገለ ኢኻ ትኸይድ። ግን ደመት ንደመትሲ ጽቡቕ ንኽትኮነለይሲ ዓቕምታተይ እተን ዘለዎና ኣወፊስ ኢኻ ሰሪሕካያ። ምስኣ ኣልግብ ኣቢለ ኤርሚ ሓወይ፣ ኣብታ ስራሕ ወይ ኣብታ ደርፊ ማለት እዩ፣ ኣበርክቶ ናይቲ ገጣማይን ናይቲ ዳይሬክተርን ከመይ እዩ ዝመስል ነይሩ? ኦ፣ ጽቡቕ። ማለትሲ፣ ገብረሂወት ጸሃየን ዲኣርን እንድዮም ሕጂ። ከምቲ ካልእ ግዜ፣ ኩሉ ግዜ ተረዳዲእና፣ ኢሂን ሚሂን እንዳተባሃልና፣ ምሽ፣ ካብ ልብኻ ትሰርሖ ጽቡቕ እዩ። ብጣዕሚ ጽቡቕ ከማን። ኦኬ፣ ኤርሚ ሓወይ። መጀመርያ እቲ ግጥሚ እንዲ ንገብረሂወት ጸሃየ ከመስግነሉ ደሊ። ሽዑ ናብቲ ስእሊ ንምቕያር ከኣ ንዲኣር ከመስግኖ ደሊ። በዚ ምኽንያት ርሑስ ሓድሽ ዓመትን ርሑስ በዓል ልደትን ክብሎም ደሊ። ትደሊ። ኦኬ፣ ናብ ካልኣይቲ ሕቶና ንኣቱ ኢና ኤርሚ ሓወይ። ጠጠው ዶ ኣቢልናካ? ኖ፣ ኖ፣ ደሓን ጸገም የብሉን። ሓራይ፣ ካልኣይቲ ሕቶና። ኣብ 2021 ክገብሮም ኣይነበረንን። ሰምዓኒ ኣለኻ ኤርሚ? ኣብ 2022 ኣይደግሞምኒ ኢልካ ትጠዓሰሎም ስራሓት ወይ ኣጋጣሚታት ኣለዉኻ ዶ? ስራሓት እኳ የለዉ። ኣሲ እቶም ዝሰርሖም ስራሓት፣ እቶም ዝዝርግሖም ስራሓትሲ ዝዝርግሖም ስለ ዘለኒ እየ ዝዝርግሖም፣ ደስ ኢሎምኒ እየ ከዓ ዝዝርግሖም። ኣብቲ ኣብ ህይወት ዘጋጥመካ ክትገብሮ ይገምረካ ክትገብሮ ዝነበረካን ገለ እንድሕር ኢልክ ግን ሓደ ሓደ ግዜ ክትገብሮ ዘይግባኣካ ነገር ትገብር እሞ ትጠዓሰሉ፣ ትመሃር፣ ጽባሕ ንግሆ ንኸይትደግሞ ኸኣ ሓደ ነጥቢ ትወስድ ማለት እዩ። ትመሃር ማለት እዩ። ክገብሮ ኣለኒ ወይ ክገብሮ ይግብኣኒ ነይሩ ትብሎም ከኣ ብዙሓት ኣለዉ። ክገብሮ ግብኣኒ እሞ ብዙሓት እዮም። እዋ። ግን ኣብቲ ዝመጽእ ግዜይሲ ከመይ ገይረ ይጥቀመሉ ኢልካ ከኣ ትሓስብ። ከምኡ ኮይኑ ይስምዓኒ ኣነ። ሕራይ ኤርሚ ሓወይ፣ ሳልሰይቲ ሕቶና። ኤርሚ ኣብ 2022 ይምርዖ ዶ ኸውን? ኣምላኽ ተፈቒድዎ ይምርዖ ኸውን። ማለትሲ፣ ሓዳር ናብራ ገለ እንዲኻ ትብል ዘላ። ሕጂ እንድሕር ተረጋጊእካ፣ እቶም ዓቕምታትካ እንድሕር ጽቡቕ ኮይኖም፣ ዋና ነገር ዓቕሚ ኣይኮነን፣ ፍቕሪ እዩ። ትምርዖ። ኣምላኽ ተፈቒድዎስ። ኩሉ ፍቓድ ኣምላኽ እዩ ማለት እዩ። እወ፣ ኩሉ ፍቓድ ኣምላኽ እዩ። በቃ፣ ሕራይ ኤርሚ ሓወይ። ኤርሚ ሓወይ፣ ደጊመ ደጋጊመ እንቋዕ ናብ በዓል ልደት ብሰላም ኣብጽሓካ እንዳበልኩ፣ ቅድሚ ምኻድካ፣ ብዛዕባ እዛ ሕጂ ኣብ ሓጺር ግዜ ክትዝርግሓ ሓሲብካ ዘለኻ ዓለመይ ትብል ስራሕካ ኢኻ ከተዕልለኒ ጸኒሕካ። ብዛዕባ እዛ ስራሕ እስከ ንእሽተይ ኣዕልለኒ፣ ከመይ ኢኻ ትገብር ዘለኻ? ወይ ኣብ ክሊፕ ተሳኢላ ተወዲኣ ድያ? እንታይ ኢኻ ትገብር ዘለኻ? እወ፣ ተሳኢላ ተወዲኣ እያ። ኣብዚ ቁሩብ መዓልታት ከማን ክትዝርግሕ እያ፣ ከምቲ ዝበልኩኺ ካሚዩስን ተዘርጊሑ ኣሎ። እዋ። ናይዛ ስራሕ እዚኣ ሕጂ፣ ከምዚ መብዛሕትኡ እቲ ስራሐይ፣ ናብ ብሌም፣ ናብታ ጓል ወይ ገዲፋትኒ ትኸይድ ወይ ትብድል ወይ ገለ እዩ። ሕጂ ኣነ ኸኣ ኣብዛ ስራሕ እዚኣ ኸኣ ካብቲ ዝረኣኹዎ ምሽ እቲ ሶሻል ላይፍ ዲኻ ከተንብቦ ወይ ኣብ ገለ ሰባት ደጋጥሙ ዲኻ ክትሪኦ ገለ ካብኡ ዝተበገሰት እያ። ኦኬ። ባይ ዘ ወይ ጽቡቕቲ ኣበሃህላ ኬፍ ትበልላ። ፍቕረይ ሓላል፣ ፍቕረይ ዛምልዖ፣ ካብ ትስሕቆ ምስ በዝሐ ትነብዖ፣ ሃደሽ ከተብል መናድቅ ቃል ኪዳን ዝገበራ ጸገም እምበር መኣስ ኮይኑ ዕብዳን ትብል ኣላ። ሕጂ በዚኣስ በዛ ሓንቲ ሌተርስ ክትገልጻ ትኽእል ኢኻ ነታ ሓሳብ። ኦኬ። ከምዚ ብዙሓት ኣለዋ ናብራ ይኸብድ፣ ንእሽተይ ነገር ገዲፍለን ይእለ ወይ ብዙሕ ነገር የጋጥም። ቆልዑ ናብ ምዕባይ፣ ህይወት ናብ ሳርቫይቭ ናብ ምግባር ኢልካ ናብ ካልእ ብዙሕ ዓይነት ህይወት ትኣቱ። ብሓፈሻ ኸኣ ቃንዛ ዘለዎ ናይ ናብራ፣ ገለ ብዙሕ ነገራት ምሽ ኣሎ። ኣብ ከምኡ ተመርኮሰት እያ ሓፈሻዊ። እቲ ምፍልላይ ትንክፍ፣ እቲ ዓለም ነቲ ዓለሙ የማርር እሱ። ሕጂ ኣነ እየ ዝደርፈላ። ምሽ ዓለመይ ኣይጠዓመትካን፣ ዓለም ኣይጠዓማን። ክልቴናስ በቶም ኣብ መንጎና ዝተፈጥሩ ነገራት ኣይጠዓመናን። እዋ። ሕጂ ኣብ ከምዚ ዓይነት ኣርእስቲ ዝተመርኮሰት ስራሕ እያ። ህይወት ትገልጽ እያ። እዋ፣ ኣደይ እንድያ ነይራ ንዓየ፣ የሕሊፈ ሂበያ ንበላዓየ። ሕጂ ደሞ ኮይነ እዛ ዑናይ ኣባየ ዝነብር፣ በቃ ኣብታ ዑናይ እንዳበለ ይገልጽ። ደሓን ተስተማቕርያ እያ፣ ሸኪ። ክንጽበ ኢና፣ ክንሰምዓ ኢና፣ ኤርሚ ሓወይ። ሓራይ። መዓስ ነይሩ እሞ ክታዋ፣ ግደፉ፣ ግደፉ፣ ካልእ ዘቆንሱ ኣለዋ። ንሰብ መሰል ኣራዊት ሰዲዳ፣ ዓለም እንድያ ሰሊማ ተማዳ። በዚ ኣጋጣሚ ድማ ኣብዚ ቀረባ መዓልታት ኣብ ህድሞና ነባሪት ክዝርጋሕ ምዃና ከበስረኩም ይፈቱ። ህድሞና ነባሪት ከኣ ናይ ክሊፕ ዝሰራሕና ድዮም ወላ ናይ እንታይ እዮም ናይ ልደት ናይ ሓድሽ ዓመት ጊፍት ይህቡና ኣለዉ። ታንክ ዩ። ኤርሚ ሓወይ፣ እዚ ሒዝናልካ መጺና ዘለና ጊፍት ኣብ 2022 ቀዳማይ ቪድዮ ክሊፕ ትዝርግሕ ኣብ ህድሞና ነባሪት ስለ ዝኾንካ፣ በዚ ኣጋጣሚ እዚ ከኣ ኣውደ ኣመት ከኣ ስለ ዝኾነ፣ ኤርሚ ሓወይ፣ ካብቶም ካልኦት ፍልይ ዝበለ ህያብ ኢና ኣዳሊናልካ ዘለና። ምስ ምእታው ሓድሽ ዓመት ወይ 2022 ክትምርዖ ብምምናይ ኣብዚኣ ዕጫታት ኣለዋ። ሓንቲ ክተልዕል ኢኻ። ንኻልኦት እኮ በጊዕ ገለ ኢና ሒዝናሎም ክንከይድ ውዒልና፣ ንዓኻ ግን ምስ ጽቡቕ ምንዮትና ማለት እዩ። ምስ ኣልዓልካ ባድላ ትብል ተኾይና፣ እታ ዘልዓልካያ፣ እስኻ ኣብ ደስ ዝበለካ ዳ ባድላ ኸይድካ ባድላ ክትገዝእ ኢኻ፣ ህድሞና ነባሪት ዝኸፍሎ ማለት እዩ። ዙርያ ትብል እንድሕር ኣልዒልካ ኸኣ፣ ሕጽይትኻ ወይ ብሕጂ ክትምርዓዋ ትሓስብ በዓልቲ ቤትካ ማለት እዩ። እሳ ኸይዳ ኸኣ ኣብ ዳ ዙርያ ኸይዳ መሪጻ ክትገዝእ እያ። ህድሞና ነባሪት ዝኸፍሎ ማለት እዩ። ኦ ማይ ጋድ። ቢ በጺሓትካ፣ ባድላ፣ ባድላ በጺሓትካ ኣላ። ኣብ ዝመረጽካዮ እንዳ ባድላ ኸይድካ ኤርሚ ሓወይ፣ ባድላ ክትወስድ ኢኻ፣ ህድሞና ነባሪት ዝኸፍሎ ማለት እዩ። በዚ ኣጋጣሚ እዚ ደጊመ ደጋጊመ እንቋዕ ናብ በዓል ልደት ብሰላም ኣብጽሓና እንዳበልኩ፣ ናይ ዮሃና መልእኽቲ ከተመሓላልፍ ግዜ ክህበካ ጠጠው ኣቢለካ ኮይነ። ኦኬ። ንኹሉ ህዝቢ ኤርትራ እምነተ ክርስትና ርሑስ በዓል ልደት ክብሎ እፈቱ። ንዓመታ ከምዚ እዋን ብዝበለጸን ብዝማዕረገን ህይወት የጽንሓና ይብል። ንኹልኹም ደገፍተይ፣ ንኹሉ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ፣ ንኹሉ ሰብ እንቋዕ ኣብዚ ኣብቅዓና ክብል ይፈቱ። ኤርሚ ሓወይ። ንህድሞና ነባሪት ከኣ ስለ ጊፍት፣ ስለ እዛ ኣብዚኣ ወረቐት ዘላ ባድላ ቴንኪዩ ክብሎም እፈቱ። የቐንየልና። ካልኣይቲ ዕጫ ከኣ ክንበካ ኢና ኤርሚ። ኣብዚኣ ዕጫ እዩ። ሕራይ፣ ጽቡቕ። ኤርሚ ሓወይ፣ ካብዚኣ ቦክስ ሓንቲ ዕጫ ከተልዕል ኢኻ። ምስ ኣልዓልካያ ህድሞና ትብል ጽሕፈት እንድሕር ኣለዋ፣ ናብቲ ህድሞና ነባሪት ዘዳለወቶ ሾው ክትሳተፍ ኢኻ ማለት እዩ። ህድሞና ትብል ጽሕፈት ተዘይብልካ ኣይተዓወትካን ማለት እዩ። እንድሕር ህድሞና ትብል እንድሕር በጺሓትካ፣ ንቐዳማይ ዕዉት ፍሪጅ፣ ንኻልኣይ ዕዉት 49 ኢንች ቴሌቪዥን፣ ንሳልሳይ ዕዉት ከኣ ሓጻቢት ክንሽልም ኢና። ኦኬ። ኦ፣ በጺሓትካ ኣላ ኤርሚ ሓወይ። ህድሞና። ኣብቲ ህድሞና ነባሪ ዘዳለወቶ ሾው ከኣ ክትሳተፍ ኢኻ። ደጊመ ደጋጊመ ንዓኻን ንምሉእ ስድራ ቤትካን እንቋዕ ናብ በዓል ልደት ብሰላም ኣብጽሓኩም እንዳበልኩ፣ ብሩኽ ምሸት ኤርሚ ሓወይ፣ ርሑስ ኣውደ ዓመት ይግበረልና። ኣሜን። ቻው። ኣራይ፣ ቻው። ከመይ ኣለኻ ደኣ እምበር፣ ከመይ ኣላይ ትበለ፣ ሰይቲ ዓርኩ ተሪፉ ካልእ ምስ ተባህለ።